ناي قوانقوا درجها أبيالو level 1 beginner level 2 level 3 و level 4 توس level 5 و level 6 شدش level سالنا كاب شدش level زي أبينا level كم زلخا بنصور كريا حالتنا شدش تحتو كاربي هجي لذا شدش تحتو بحبار كنن بنينا أبزي أنت دا اتقولت ترديكا وي تفتيرنا زولانا ترجم جيجا ترديكا رمكيلكا level 6 على هذه لذا شدش تحتو يعني تمليس كان فرق أنت مليس كون أبكاب level 5 الله مالتي اوكي ስለዚህ نمبن كاو قصيلنا ندرانا كينا تقليل كهردها زي كيلن ابكالاي راوند اب نفس وكف حتو اتا جيجا ابي كم دل ابيني تقال وابيني تحرك تا جيجا فتيرا دل كفال نيت سنتنس اندرلاين جرا هريك نعم صراحه اوكي زياده جيجا كتب تخيلك اب ليفل 4 الله جيجا ناي نفس وكف سنتنس ابي كم زل مش حبر كاونتر راكا زي كيلن كاب ليفل 4 نتحت الهواج لازم نوصل درجه كيدينا اوكي تحرزي نتاحتو تتا جيجا زلوا سنتنس كم زلوا قريبا اب تحتها تأرمت دتأرمت نتا جيجا نتأرمتن اورا ديركا تجيجا انتاي نيرو تا جيجا زلا سنتنس انتاي ناي ترغم لوط ياغيرا كرداكا تخيلو اب لبل سرلا ግን ክልቲየን ምስቀረባ تا جيجا زلوا سنتنس أرمات ناتان سايد باي سايد ويكا لعلن تحت مسقرا انت اخر داخل كالا ግን ካብ لبل سرون تحت الهواج دحريو حدا بحدا خلصني بتغنيا مستغلصات ترديناها اب لبلتو لها بتغنيا مستغلصات يتليها ግን لبلتو لها تحت لبلتو لها مالتي ስለዚህ ናብ level 1 ገዙ أبينا لبل لها كلير لطيخة ስለዚህ نخيل نمبر بنتن sentence number 1 every 4 hours the doctor told him to take a pill every 4 hours the doctor told him to take a pill the sentence جاي قالوا تيجا بيالو كاليتي the jet crashed into a cliff carrying 155 passengers the jet crashed into a cliff carrying 155 passengers جاون جيجا لوا تصحافي كبلو ذا حسبن تا سنتنس جيجا لذلوا فتيرات ذلا ترجم ببيني ابي الله جيجا سالسيتي the man was stopped for speeding in the blue sweater the man was stopped for speeding the man was stopped for speeding in the blue sweater زياون تستحسبن تباهي زلون فللينا يتنجرلو تيجا أبيالو رابعيتي Haile promised to mow the lawn running out of the door Haile promised to mow the lawn running out of the door حمشيتي I almost saw the whole movie but I fell asleep around midnight I almost saw the whole movie but I fell asleep around midnight شارشيتي I watched the mechanic fix the car with admiration. I watched the mechanic fix the car with admiration. إذا شديشة sentence دين جيجا لون قال سكند سكبوكمي ويكا فيديو بوز جيركم رايوان. أوكي. حجي إذا sentence شديشة تردينها advanced لها والحمد لله كان قايلن فرق أنت تردينها هون قبل بالفعل لهنا كل أنت تردينها جن هين تخبوكمي حجي. اتجيجا اب نفس وكف سنتنس ابينا يكفال نايتا سنتنس الله اندرلاين غورينا اب تقدمتي every 4 hours نتا جيجا فتيرا زلا تا every 4 hours تبلع اب كاليتي تا جيجا ابيت فتيرا الله carrying 155 passengers carrying 155 passengers تبل ساعتا جيجا انت تكون الله بخميت ارم الله سالسيتي in the blue sweater in the blue sweater تايجا أبزا كفال جيادة لا underline جيرون أب سكرين تريوال لهم مالتي رابعيتي running out the door أب معتون داوزي تبدأ الأخفال ساعة تايجا بخميك ترمى الله حمشيتي almost بالكاليا نتايجا فتيرات تدلا نايموداتا شادشيتي with admiration تبلا موداتا لا حرق نتجيجا فتير الله ስለዚህ ተንጌጋ አበየናይ ክፋል ናይ ስንተስ ከም ዘላ ምስተነግረኻ ሕጅኸ ቪዲዮ ፖዝ ጌርኩም ሓደ ይበኩም ኣለኹ ራይዋ ቪዲዮ ፖዝ ጌርኩም እቲ ጌጋ ሕጅኸ ክንፅር ክኢሉ ይከኣለ ተሪኮና ናብ ሳልሳይ ደረጃ ንሰግር ኢና
ስለዚህ ኣብ ነፍሲ ወከፍ ምልእቲ ሓሳባት ወይ ሰንተንስ እቲ ጌጋ ኣበየናይ ክፋል ናይታ ሰንተንስ ኣሎ ምስ ተነግረና ክርዳእና ዘይክኢሉ ካብ ለቨል 4 ንታሕቲ ኣለና ሕጂ እታ ጌጋ ዘላ ሰንተንስ ኣብ ትሕቲኣ ከዓ ተእርምቲ ሰንተንስ ነታ ጌጋን ነታ ዝተኣረመትን ክልቲአን ብምውድዳር ከ እንታይ ነይሩ እቲ ጌጋ ስለምንታይ ጌጋ ኮይኑ ኣብታ ጌጋ ንብላ ዘለና እታ ዝጠቐስናያ ክፋል ናይታ ጌጋ እንታይ ናይ ትርጉም ለውጢ ጌርና ክርዳእና ንኽእል ዶ ሕጂ መልሲ ተዋሂብና ኣሎ ሕጂ እውን ቪድዮ ፖዝ ጌርኩም ራእይዋ ሕጂ ክትምልሶ እንተዘይክኢልኩም ካብ ለቨል 3 ንታሕቲ ወሪድኩም ኣለኹ ማለት እዩ እንዳወዳደርኩም ግን እቲ መልሲ እኳ ተዋሂቡ እንተኾነ እቲ ሕቶ ወይ እቲ ጌጋ ዝነበረ ሰንተንስ እንታይ ዓይነት ናይ ትርጉም ጌጋ እዩ ገይሩ ነይሩ ክርዳእኩም ተኽኢሉ ኢትስ ጉድ ዩ ኣር ኢን ለቨል 3 ኣዘርዋይዝ ካብ ለቨል 3 ንታሕቲ ወሪድና ኣለና ማለት እዩ ናብ ዝቐፅል ስቴሽን ሰግር ኢና ቪድዮ ፖዝ ጌርኩም ራእይዋን ኦኬ ሕጂ ንነፍሲ ወከፈን ነታ ገገይት ሰንተንስን ነታ ኣርማታን ሓደ ብሓደ ክገልፀኒ ቀዳመይቲ every 4 hours the doctor told him to take a pill እታ ጌጋ ኣብታ every 4 hours ትብል ኣንደርላይን ዝገበርናያ ከም ዘላ ሓቢረ ነይረ ስለምንታይ ጌጋ ኮይና ሕጂ ነዋዳድርና ምስ ተቕንዕቲ ኣብ ተቕንዕቲ እታ every 4 hours ትብል ቦታ ቀይራ ኣላ ነንበባ ብሓደ the doctor told him to take the pills every 4 hours every 4 hours ኣብ መጀመርያ every 4 hours the doctor ትብል ነይራ ኣብ 4 ሰዓት እቲ ሓኪም ይዛረብ ከም ነበረ ወይ ሓበሬታ ይህብ ከም ነበረ ሓበሬታ ግን every 4 hours መፅኡ ኣይህብኒ ስለዚ እታ every 4 hours ኣብ ጌጋ ቦታ ነይራ ነትርጉም ከዓ ጠቕሊላ ኣባላሻቶ ነይራ እታ every 4 hours ንድሕሪት ምስ መፅት ግን ሕጂ ኣንብብዋ the doctor told him ሓኪም ነጊርዎ እንታይ ነጊርዎ to take the pill every 4 hours ነቲ መድሃኒት ኣብ ነፍሲ ወከፍ 4 ሰዓት ኣብ 4 ሰዓት ክወስዶ ከም ዘለዎ ነጊርዎ ስለዚ ኣብ 4 ሰዓት ኣዋሳስዳ ናይቲ ፒል እምበር ምንጋር ናይ ዶክተር ኣይኮነን ስለዚ ካብ ዝተሓስበ ካልእ ትርጉም ሂባ ፀኒሓ I hope this is clear now. Number 2, the jet crashed in the cliff carrying 155 passengers. ሕጂ 155 passengers ያታ ጌጋ ነና carrying 155 passengers ኣብዘይ ቦታ ኣላ ተንቢብና እንደገና ነታ ጌጋ ዝበልናያ ሰንተንስ the jet crashed in the cliff. Which cliff? ኣየናይ cliff? The cliff carrying 155 passengers. 155 passengers ኣብቲ cliff ዝነበሩ ይመስል ተኣርማት ንራእያ ሕጂ the jet carrying 155 passengers እታ 155 ገያሾ ሒዛ ዝነበረት ጀት ትኾን ኣላ ሕጂ ስለዚ 155 ፓሰንጀር ሒዛ ዘላ ተነፋሪት እምበር ክሊፍ ኣይኮነን ስለዚ ፖዚሽን ናይታ carrying 155 passengers ኣብ ጌጋ ነይሩ ምስ ተኣረመት ሕጂ ኣወዳድሮን ክልቴን it makes it very clear next the man was stopped for speeding in the blue sweater እታ ጌጋ ኣብታ in the blue sweater ትብል ወይ ከዓ እታ in the blue sweater ትብል ኣብዘይ ቦታ ኣላ ኢልና ነርና ስለምንታይ ነምባ እንደገና the man was stopped ስለምንታይ for speeding what for speeding in the blue sweater ኣብቲ blue sweater ዝዞር ዝነበረ እያ ትጥዕምታ ሰንተንስ ኣብ መጀመርያ ተስዕላها ግን clearly in the blue sweater ኣብ ጌጋ ቦታ ኣላ ሕጂ ምስ ኣረምና ንራያ the man in blue sweaters እቲ ሰማያዊ ገይሩ ነበረ ሰብኣይ ተልና ሕጂ እቲ ሰማያዊ ጎልፎ እቲ ሰብኣይ ገይርዎ ነበረ እምበር ፅርግያ ኣይኮነን በዚ መንፅር ዝረኣይዎን እቲ ጌጋ ኣብቲ ቀዳሚ ዘሎ ኣዝዩ ንፁር እዩ ራብዒቲ ሃይለ promised to mow the lawn running out of the door ሃይለ promised to mow the lawn ሃይለ ነቲ ሳዕሪ ቀምቅሞ ተሰማሚዑ ሕጂ እታ running out of door ግን ዝጎይ ዝነበረ መን እዩ እቲ ላውን ዲ ዝጎይ ነይሩ ኣይኮነን ምስታ ላውን መፅያ ኣላ the lawn running out of the door እቲ ሳዕሪ ባዕሉ ዝጎይ ነበረ ኣጠን ተራ ብስርዓት ተስዒልና ኣላ ስለዚ እታ running out the door ዝጎይ ዝነበረ ሃይለ ስለዝኾነ ምስ ሃይለ ክትፅጋዕ ኣለዋ እዛ ገላፂት እዚኣ እዛ ሞዲፋየር እዚኣ ንሃይለ እያ ሞዲፋየር ትገብር ሃይለ እንታይ ይገብር ከም ነበረ እምበር እቲ ላውን ኣይኮነን ስለዚ ምስ ተቐየረት ወይ ምስ ተኣርመት ራእይዋ running out of the door ካብ ማዕፆ እንዳወፅእ ከሎ ሃይለ እዝን እዩ ስለዚ ካብ ማዕፆ ዝወፅ ነበረ ሃይለ ምዃኑ ኣዝያ ነፂራታ ኣላ ተኻልእቲ ሓምሸይቲ I almost saw the whole movie ታጌጋ almost ያልና ምሽ I almost saw the whole movie almost ዳርጋ ርአያ ነይረ ከምላ ነታ almost ንምንታይ ክትገልፅ ደልያ ዳርጋ ብምሉእ ነታ ፊልም ርአያ ነይረ ቁሩብ ዝተረፈኒ ደቂሰ ያታ መልእኽቲ ስለዚ እታ almost ኣብዘይ ቦታ ኣላ ዘየለ ትርጉም ጋ ሂባ ኣላ ስለዚ I saw almost the whole movie ዳርጋ ብምሉእ ርአያ ነይረ
but I fell asleep around midnight ፍቅሌት ምስ ኮነ ግን ደቂሰ ኣብ መቕራበይ ማለት እዩ ስለዚ almost ነታ whole movie ደርጋ ብሙሉኣ ነታ ፊልም ነታ whole movie እምበር ነቲ ምርኣይ ኣይኮነትን ትገልጽ ስለዚ almost position ስቀየረት ራእይዋ I saw almost the whole movie it makes sense ሕጂ ክልቲአን እንዳወዳደርኩም ቀሲልኩም ራእይዋን you will see the point number 6 ናይ መወዳእታ እታ ግርጌት ዝበልናያ sentence I watched the mechanic fix the car with admiration እታ ጌጋ ኣብታ with admiration ትብል ሓረጋ ዘለና with admiration በድናቆት መን ይዘድንቕ ነይሩ እታ ማኪና ተድንቕ ነያ እቲ ሜካኒክ ዝዘድንቕ ነይሩ ወላስቲ ናይቲ ሜካኒክ ዕለት እቲ ተዛራባይ ዝዛረብ ዘሎ ሰብ ዝዕዘብ ዘሎ ሰብ ይዘድንቕ ነይሩ እንዳተደነቁ ርአዮ እቲ ሜካኒክ ብሉፅ ስራሕ ስራሕ ከሎ ይኽብል ደልዩ with admiration ነቲ ዝዕዘብ ዘሎ ሰብ እዩ እቲ ሜካኒክ ነታ መኪና ክዕርያ ከሎስ በድናቆት ጠሚት እዮ በድናቆት ተዓዚብ እዮ ስለዚ ነቲ ዝዛረብ ዘሎ ኮይና ትዛረብ ዘሎ ኣይ ኣብ መጀመርያ ሰንተንስ ኣሎ with admiration ኣብ መወዳእታ ዘካር with admiration ንኻል ነገር ትገልጽ መስለ ስለዚ مش تعرمت رأيوا with admiration ترى نقميتها مسينا with admiration እንዳተደነቅኩ ኣነ ስለዚ with admiration ነቲ ኣነ ኢሉ ዝዛረብ ዘሎ ሰብ ትገልጽ ምህላ ኣዝዩ ንጹር ኣሎ ተኣረምት ራእይዋ ሕጂ with admiration በድናቆት ወይ እንዳተደነቅኩ I watched the mechanic fix the car እቲ ሜካኒክ ክዕርያ ከሎ ርአዮ ስለዚ እዚአን እንተን ሮማ ሰንተንስ ኣበየናይ ምስ በጻሕኩም ተኣንኪኹም ወይ ኣበየናይ ደረጃ ምስ በጻሕና ተረዲእኩም በቲ መጀመርያ ዝሃብክዎ መግለፂ መሰረት ኣበየናይ ለበል ከም ዘለኹም ብንጹር ክትሪኡ ትኽእሉ እዚ እንድሕር ዘይነፀረልኩም ወይ ፈታኒ ጽቡቕ ዓይነት ኤክሰርሳይዝ ተሓሲብኩም ካልእ 20 ኤክሰርሳይዝ ኣለዋ ኣብ ዝቕፅል ቪድዮ ብ20 ከቕርበልኩም እየ ባዕልሃትኩም ግዜ ትወስዱለን don't forget to subscribe